ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 22 ጥሪ ፈነወና ዜናን ዕላል ምስ ንጉሰ ዓርከይን ኣጠቓሊሉ ኣሎ። ሰናይ ምክትታል። ዩኒሴፍ ኣብ ክልል ትግራይ ክውዕል ካብ ዝሓተቶ ሓገዝ 30 ሚእታዊት ጥራይ ምርካቡ ገሊጹ። ጸሓፊ ጉዳያት ወጻኢ ብሪጣንያ ብዛዕባ እቲ ኣብ መንጎ ሱዳንን ኢትዮጵያን ተኸሲቱ ዘሎ ወጥሪ ንምዝታይ ናብ ካርቱም ኣትዩ። ሕቡራት ኢማራት ዓረብ ኣብ ሶማሊላንድ ክልተ ዘመናዊ ሆስፒታላት ሃኒጻ። هذه إذاعة إرنا. ዜና ብዝርዝር። ኣህጉራዊ ማዕከን ቆልዑ ዩኒሴፍ ኣብ ክልል ትግራይ ናብ ቆልዑ ዘተኮረ ሓገዝ ክውዕል ካብ ዝሓተቶ 33 ሚልዮን ዶላር ዛጊት 30 ሚእታዊት ጥራይ ከም ዝረኸበ ኣፍሊጡ። እቲ ኣካል ሕቡራት ሃገራት ዝኾነ ትካል ብዛዕባ ህሉው ሰብኣዊ ኩነታት ትግራይ ኣመልኪቱ ብ19 ጥሪ ኣብ ዘውጽኦ ወቕታዊ ጸብጻብ ኣስታት 1.3 ሚልዮን ቆልዑ ዝርከብዎም 2.8 ሚልዮን ሰባት ህጹጽ ናይ መግብን መድሃኒትን ሓገዝ ከም ዘድልዮም ገሊጹ። እንተኾነ ዛጊት ተኣኪቡ ዘሎ ሓገዝ ካብ 30 ሚእታዊት ክሓልፍ ከም ዘይክእል ኣመልኪቱ። ዩኒሴፍ ኣብ ክልል ትግራይ ኣጋጢሙ ዘሎ ከቢድ ሰብኣዊ ቅልውላው ህጹጽ መድሃኒታት ንዘድልዮምን ብዓጸቦ ንዝተጠቕዑን ቆልዑን ኣዴታትን ንምሕጋዝ ቀዳምነት ሰሪዑ ይንቀሳቐስ ከም ዘሎ እዩ ዝሕብር። ኣብ ክልል ትግራይ 4.5 ሚልዮን ዝግመት ህዝቢ ተጸባይ ረድኤት ኮይኑ ምህላው ይጥቀስ። ኣብ መላእ ኢትዮጵያ ብሓፈሻ ብሰንኪ ዝካየድ ዘሎ ግጭታት ካብ ቤት ንብረቶም ዝተመዛበሉ፣ ወራር ዕስለ ኣንበጣ ኣብ ዘራእቲ ብዘውረዶ ዕንወትን ካልእን ተደማሚሩ ሚልዮናት ሰባት ተጸበይቲ ረድኤት ኮይኖም ምህላዎም ትካላት ግብረ ሰናይ ክገልጻ ጸኒሐን እየን። ብጸሓፊ ጉዳያት ወጻኢ ዶሚኒክ ራብ ዝምራሕ ላዕለዋይ ልኡኽ ብሪጣንያ ብዛዕባ እቲ ኣብ መንጎ ሱዳንን ኢትዮጵያን ተኸሲቱ ዘሎ ወጥሪ ንምዝታይ ናብ ካርቱም ኣትዩ። እቲ ላዕለዋይ በዓል ስልጣን ብረቡዕ 21 ጥሪ ናብ ካርቱም ድሕሪ ምእታዉ ምስ ኣቦ ወንበር መሰጋግሪ ባይቶ ሱዳን ጀነራል ዓብደልፈታሕ ኣልቡርሃንን ቀዳማይ ሚኒስተር ዓብደላ ሓምዶክን ብምርኻብ ኣብ ህሉው ኩነታት ሱዳንን ኢትዮጵያን ከምኡ ድማ ሓፈሻዊ ምዕባለታት ዞባን ኣብ ስምምዕ ክብጻሕ ዘይከኣለ ስሉሳዊ ዘተ ኣጠቓቕማ ናይልን ከም ዘተየ ተፈሊጡ። ሱዳን ናብ ዴሞክራሲ ንምስጋር ኣብ ተኣፋፊ መስርሕ ከም ዘላ ዝጠቐሰ ጸሓፊ ጉዳያት ወጻኢ ብሪጣንያ፣ ሃገሩ ኣብዚ መድረኽ እዚ ኣብ ጎኒ ሱዳን ደው ክትብል ከም እትደሊ ኣረጋጊጹ ክብል ኣገልግሎት ዜና ሱዳን ሓቢሩ። ኣብቲ ኣጋጣሚ ድማ ብሪጣንያ ንሱዳን ናይ ልዕሊ 55 ሚልዮን ዶላር ሓገዝ ኣበርኪታ። ኣብ መንጎ ሱዳንን ኢትዮጵያን ብዶብ ተሳቢቡ ዝተወልዐ ግጭት ናብ ሙሉእ ኲናት ከይዓርግ ተሰጊኡሉ ኣብ ዘሎ እዋን፣ ምትፍናን እዘን ክልተ ጎረባብቲ ሃገራት ነቲ ኣብ መንጎ ኢትዮጵያ፣ ሱዳንን ግብጽን ተጀሚሩ ዝጸንሐ ዘተ ንስምምዕ ኣጠቓቕማ ናይል ክዕንቅፎ ከም ዝኽእል ዝተፈላለዩ ወገናት ትንታነታቶም ይህቡ። ሕቡራት ኢማራት ዓረብ ካብ ሶማል ተፈልያ ናይ ገዛእ ርእሳ ምምሕዳር ኣቑማ ኣብ ዘላ ሶማሊላንድ ክልተ ዘመናዊ ሆስፒታላት ብሓገዝ ሃኒጻ። እቲ ኣብ ወደባዊት ከተማ በርበራን ዞባ ብርዖን ተሃኒጹ ዘሎ ሆስፒታላት መርኣያ ናይቲ ሕቡራት ኢማራት ዓረብ ምስ መንግስቲ ርእሰ ምምሕዳር ሶማሊላንድ ጀሚራቶ ዘላ ጥቡቕ ዝምድና ምዃኑ ኣብቲ ኣጋጣሚ ተገሊጹ። እቲ መወልዳን ዝርከብዎ ሆስፒታላት ኣብ ዝተመረቐሉ፣ ምክትል ፕረዚደንት ዓብዱራሕማን ሳይሊሲ ዝርከቦም ላዕለዎት ሰበ ስልጣን ርእሰ ምምሕዳር ሶማሊላንድን ወከልቲ ሕቡራት ኢማራት ዓረብን ተረኺቦም። እታ ዓረባዊት ሃገር ንወደብ ባርባራ ከተመሓድር ምስ መንግስቲ ናይቲ ርእሰ ምምሕዳር ምሽራኻ፣ ፈደራላዊ መንግስቲ ሶማል ሉዓላውነት ሃገሩ ትጥሕስ ከም ዘላ'ዩ ክወቅስ ጸኒሑ። ዝምድና ሕቡራት ኢማራት ዓረብን ሶማልን ብሰንኪ'ቲ ሶማል ምስ ቀጠርን ቱርክን ክትቅጽሎ ዝወሰነት ዝምድናታት እናሻሕከረ ክመጽእ ምጽንሑ ይፍለጥ። ዜና ተፈጺሙ ኣሎ። ዕላል ምስ ንጉሰ ዓርከይ ክስዕብ እዩ። ሕጂ እውን ምሳና ክትጸንሑ ዕድሜና እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉሰ ዓርከይ። ርኢኻያ ዶ እታ ዓባይ ዕርጊ? መን እያ? ብዛዕባ መን ትዛረብ ኣለኻ? እታ ኣሜሪካ ዝብልዋ ዓባይ ሃገር እንታይ ድያ ትኸውን ዘላ? ኣይረኣኻን ዲኻ እዚ ኩሉ ዕግርግር? ንሱ ደኣ ብሰንኪ እቲ ዓቢ ዓርጊ ዝሰዓበ ዶ ኣይኮነን? ንፕረዚደንት ትራምፕ ዲኻ ዓቢ ዓርጊ ትብሎ ዘለኻ? ትፈልጥ ዶ ካብዞም ብሕጂ ዝመጹ ንዓና ትራምፕ ከም ዝሰማማዓና? መን ኢኹም ንስኹም? ንሃገርና እየ ዝብለካ ዘለኹ። ንሃገርና እዚ ምምሕዳር ትራምፕ እዩ ዝሕሸና ነይሩ። ትፈልጥ፣ ካብ ቀደም ምሳና ዝያዳ ዝሰማምዑ ካብቶም ዴሞክራትስ ንላዕሊ እቶም ሪፓብሊካንስ እዮም። ቁሩብ እስከ ናይ ኣሜሪካ ጂኦፖለቲክስ ከነርድኣካ። ናይ ካድር ነገር፣ ገለ ክልተ ቃላት እንግሊሽ ተተጠቐምካ ዘረባ ዝጥዕመልካ እናመሰለካ እምበር፣ እዛ ዝበልካያ መግለጺ ኣይኮነትን ተብርሃ። ሕራይ እስከ፣ ፖሊሲ ሪፓብሊካንሲ ምሳና ዝሳነ ክንብለካ። እቲ ናይ ወጻኢ ጉዳይ ፖሊሲኦምሲ ናቶም ይሕሸና ብሓፈሽኡ። ናይ ትራምፕ ግና እንታይ እሞ ክብለካ እየ? በቃ መባልዕትና እዩ ነይሩ። እንታይ እስከ ኣብሊዕኩም ንገረና። ኣሜሪካ ደኣ ንዓና እንታይ ከተብልዓና? ግና ብዛዕባ ኣሜሪካ ጥራይ ይግደስ ስለ ዝነበረስ፣ ኣብ ካልእ ጠብለቕለቕ እናበለ ይሽግረናን። ትፈልጥ ዶ? ዘይከም ቅድሚኡ ዝነበሩ ፕሬዚደንታት፣ ትራምፕ ወላ ሓንቲ ውግእ ከም ዘይጀመረ። ኣሜሪካኸ ኣብ ዝሓለፈ 20 ዓመታት ኣብ ኲናት ተሳቲፋ ድያ? ኣብ ኲናት ኣትያ ዝበለካ የለን። ኩሉ ግዜ ግና ምስ ዝተፈላለዩ ሓይልታት ኣብ ውግእ እያ ትርከብ። ዘንበረኻነት ዝነበረ መመሊሳ እያ ትውስኸሉ። ፕሬዚደንት ትራምፕ ግና ከምዚታት ኣይወሰኸን። ኣብ ውሽጢ ሃገሩ ጥራይ እዩ ወሊዑ። ርኢኻ እንዶ እዚ ምርጫ ወዲ ምርጫ። ዴሞክራሲ ዶ ዋላ ጅኒ ዕፍሪት ስቕ ኢልካ ምዃኑ በሪሁልካ? ስቕ ኢሉ እንተዝኸውን ደኣ እቲ ይወርድኒ ኢሉ ዘቕበጸ ፕሬዚደንት ነበር ትራምፕ ዶ ካብቲ ቤተ መንግስቲ ከይፈተወ ሸኾኽ ኢሉ ምወጸ? ዓሚጾም እኮ እዮም። ህዝቢ ድዩ ዓሚጽዎ? ህዝቢ ደኣ ኣይረኣኻዮምን ዲኻ እዞም ሰልፊ ገይሮም ነቲ ካፒቶል ቆጻጸርዎ? ርኢኻ ዶ ዝነበረ ብዝሒ ሰብ? ብኸምኡ ኣይኮነን ዝዕቀን። ካብ 74 ሚልዮን ህዝቢ ክንድኡ መዕገርገርቲ ጥራይ እዮም ክመጹ ክኢሎም። ርኢኻዮም እንዲኻ እሞ። እዞም ኣሽሓት ነቲ መራሒኦም ህይወቶም ክውፍዩሉ እኮ እዮም ድልዋት ነይሮም። ንስኻ በዚ ድምጽኻ ኣብ ሳንዱቕ ምእታው ጥራይ ዝዕቀን እዩ ዝመስለካ ዘሎ። ኣብኡ ከለኻ ትሪኦ ከለኻሲ፣ እቲ ስምዒት ናይቲ ህዝቢ ምስ ትራምፕ ከም ዝነበረ እዩ ዝረኣየካ። ኣነስ ኣሜሪካውያን ክሳዕ ክንድኡ ንመራሕቶም ዝፈትዉ ምዃኖም ሽዑ እየ ርእየ። ንየን ዘኪሩኒ መስለካ? ነቲ ሓደ ሓደ ግዜ ፕሬዚደንት ኢሳያስ ብጽርግያ ክኸይድ ከሎ ህዝቢ ዘርእዮ መግለጺ ፍቕሪ፣ በቃ ንዑ ዘኪሩኒ። ናይ ሰሜን ኮርያ ድማ ርኢኻዮ እንተለኻ፣ ምስዚ ናይ ፕሬዚደንትኻ ተመሳሳሊ እዩ። ናይ ኣሜሪካ እዩ ዝመስል ተበልናከስ፣ ሰሜን ኮርያ ትሰደና? ተደሊኻ ደኣ እሞ ሰሜን ኮርያ እኮ ገስገሲት ሃገር እያ። መራሒኦም ንኺድ ጥራይ እዩ ዝብሎም ማለትካ ድዩ? እዞም ገስገስቲ መሪሕነት ናበይ የገስግሱና ከም ዘለዉስ ይፈልጡ ዶ ኾኑ? ይፈልጡን ፈረቓን። ኣይዝከረካን ድዩ ወደይ ንስኻስ? ኩሉ ግዜ ስርሖም ነዊሕ ዝጠመተ እዩ። ርኢኻ? 22 ዓመት ዓቕሊ ገይሮም ነዞም ደመኛታትና ኣላሽ ኣቢሎሞም። ሕጂ ዝሓስብዎ ዘለዉ ኸኣ ኣይንፈልጦን ኢና። ኣባይ ናባኸን ዝተርፍ ሓደ ነገር ክነግረካ። ኣብቲ ኣሜሪካ ዕግርግር ምስ ኮነስ፣ ምስዞም ብጾተይ ካድራት ኮይናሲ፣ እንታይ ዲና ጠርጢርና? ካላስ፣ እዚኣስ ኢድ ዞም መሪሕነትና ኣለዋ ኢልና ደምዲምና። በዓል መንኪ ቻርሊ ኸኣ ሽዑ በጺሖምሲ ጥብቅ ኢሎም። በቃ፣ ሳላታ ኢልና ንብለካ። ጽላለ በርቲዕኩም ቀንዩ እምበኣር። እንታይ ማለትካ እዩ? ኢድ ሻዕብያ ነዊሕ ምዃና ኣይትኣምነሉን ማለትካ ድዩ? ሎም ቅነ ቁሩብ ንውሕ ኢላ ወሪሓ ኣላ። ግን ኣሜሪካ ዝበጽሕ ተመጣጥነትሲ ዘለዎ ኣይመስለንን። እንቋዕ እኳ እቶም ኣብ ደገ ዝቕመጡ ምዑታት ሃገራውያን ኣይሰምዑኻ። ነዛ ኩላ ሃላው ኢድ ሻዕብያ ሓጻር ኣይኮነትን እናበሉ እንድዮም ሸራዕራዕ ዘብልዎም። ተበዕልጣው እንታይ ይዛረቡ? ኣበይ ይእከቡ? ናይ መን ደርፊ ይፈትዉ? ዋላ ጸልኡ? እንታይ እሞ ክብለካ እየ? ዋላ ናይ መን ፌስቡክ ፖስት ላይክ ክገብሩ እኮ እዮም ዝቆጻጸሩ። ኣብዚ ደኣ በዓል ሚልዮን ሸቢዕክን እኒኽን ዘለኽን። ናብታ ልምስቲ ኢድ ውድብካ ዶ ከነብል? ኣብ ልዕሊ መንግስቲ ኣሜሪካ ጽልዋ ኣለዎም ኢልኩም ክትምነዩ ከለኹምሲ፣ እንታይ ጥቕሚ ስለ ዝርከብ ኢልኩም ሓሲብኩም ኢኹም? እሞ ክትስዕበኒ ጸኒሕካን ማለት እዩ። ንሕና ዴሞክራትስ ኣይሰማምዑናን እዮም። እታ ዴሞክራሲ ትብል ሽም ስለ ዘላቶም ድዩ? ሚልዮን፣ ካበይ ዘምጻእካዮ እዚ መንግስትና ዴሞክራሲ ይፈቱን እዩ ዝብል ዘረባ? ናይ ብሓቂ ዲኻ መልሲ ደሊኻ ትሓተኒ ዘለኻ? ናይ ቁም ነገር እየ ዝብለካ። ሓሶት መመሊስካ ተደጋጊምካዮ ሓቂ መስል ድዮም ዝብሉ? ንስኻ ኸኣ ነዛ ዘረባ እዚኣ መመሊስካ እናደጋገምካ እኮ ዳርጋ ኣደናጊርካና። መንግስትናሲ ኣንጻር ዴሞክራሲያዊ ኣካይዳ እንታይ ኣለዎ? ቅድም ቀዳድም ተመሪጹ ዘይፈልጥን ን30 ዓመታት ዘይተቐየረ መንግስቲ እዩ ዘለና። መንግስታት ከም ካምቻ ዘይቀያየርና እዮም ደለኻ። መጀመርያ ክትርድኦ ዘለካ፣ እዚ መንግስትና ስልጣን ደልዩ ኣይኮነን ኣብኡ ዘሎ። ንዓና ከገልግል ኢሉ እዩ። ንሱ እኳ ደኺመ ዘይበለናስ፣ ንሕና ያላ ኣይትሰርሐልናን ኢኻ ክንብሎ ደሊኻ? ካልኦት ከገልግሉና ዝደልዩ ኣለዉ እሞ፣ ንዕኦም ክንመርጽ ዕድል ዘይህበና፣ ብፍሉይ ሓይልን መንፈስን ብሓድሽ ኣእምሮ ንሳቶም ከኣ ምፈተኑ። ነዞም ኣብ ወጻኢ ኮይኖም ዝዋረዘዩ ዲኻ ትብል ዘለኻ? ግድን ኣይኮነን። ኣብ ውሽጢ 30 ዓመትሲ ብዙሓት ተካእቲ ወለዶ ፈርዮም ኣለዉ እሞ፣ ንሳቶም ኣብ ውሽጢ ይሃልዉ ኣብ ደገ መጺኦም መደባቶም መፋለጡ። ህዝቢ ድማ ናይ ምምራጽ ስልጣን ከም ዘለዎም ፈለጠ። ኣታ ወዲ ንብለካ ኣለና። እዚ መንግስትና ንባዕሉ ህዝባዊ እዩ። ስለምንታይ ድዩ ህዝባዊ ግንባር ተባሂሉ? ህዝባዊ ስለ ዝኾነ እኮ እዩ። ዴሞክራሲ ዶ ፍትሒ ከም እትብሉ ፈሊጡ ድማ ሽሙ ናብ ህዝባዊ ግንባር ንዴሞክራስን ፍትሕን ክብ ኣቢልዎ። ሕጂሲ እዞም ዝብልዎ ዘይፈልጡ ተቃወምቲ እንታይ እንዳበሉ ድዮም ዝጻረፉ? ህግደፍ ኢሎም እኮ እዮም ዝጻረፉ። ባዕሎም ጸረ ዲሞክራስን ጸረ ህዝብን ምዃኖምሲ ይርከሱ ኣለዉ። ደለይቲ ፍትሒ ኢና ክብሉልካ። ነቲ ዲሞክራስን ፍትሕን ዝብል ሽም ዘለዎ ውድብ እናጸረፍካሲ ፍትሒ ክድለየለይ። ሓንሳእ ናይ ምግሃሽ ዕድል እንተ ዝወሃበካ ነይሩስ፣ ኬድካ ከምዚ ጌርካ መንቃሕካዮም። ተዋዛያይ መሲልካዮም ድማ ብዙሓት ምስሓቑልካ። መስሓቕ ደኣ ዋላ ኣብዚ እውን ስኒ ተኽድንን ኢኻ ዝብሉኒ እኮ ኣለዉ እዮም። ዘይበዓል ሚልዮን ኢኽን እቲ ሓቂ እናመረረትክን ትኹርያ እምበር፣ ምጭራቕ ደኣ ብጾትና ክርትም ኢሎም እዮም ዝስሕቁለይ። ይስሕቁኻ ደኣ ከየለዉ። ብዝኾነ እንተ ፈቲኹም ጸሊእኩም፣ እቲ ነያኻ ዝመስል ትራምፕሲ ተሰናቢቱ እዩ። ርኢኻዮም ዶ ክንደይ ወታደራት ከም ዘፋነዎ? በቃ ነቲ ዓዶም ወሪሮማ። ዒራቕ ዋላ ኣፍጋኒስታን ዝወሩ ዝነበሩ ወታደራት ናብ ህዝቢ ኣሜሪካ ኣቕኒዖም። በዓል ሚልዮን ከኣ ሰራዊት ኣብ ከተማ ክኣቱ የብሉን፣ ዶባት ጥራሕ እዩ ክሕሉ ዘለዎ፣ ናይ ከተማታት ጸጥታ ብፖሊስ እዩ ክሽፈን ዘለዎ ትብሉ ነይርኩም። በረኣያ እታ ዝሓየለት ዴሞክራሲያዊት ሃገር ልክዕ ከምዛ ናትና ገይራ ጸጥታ ኣሐልያ። ድምጺ ህዝቢ ንሰምዕ ኢና ዝብሉ እንተዝኾኑ ደኣ እንታይ ኮይኖም ንትራምፕን ደገፍቱን ካብ ትዊተርን ካልእ መራኸቢታትን ኣልዮሞም? እዚኣ እያ በልታ ሓቀኛ ዴሞክራሲ። መዓስ መዓስ እዩ ናይ ኣሜሪካ ቅዲ ዘቕንኣኩም? ኣውራ ዶ ክነግረካ? ክትጋገ ከለኻ። ምኽንያቱሲ ትረምፕ እዮም ነዚ ዝወራዘዩ። ኣብቲ ዓዶም ከም ድላዮም እናገበሩሲ ኣማዕድዮም ንዓና ግደፉ ዜጋታትኩም ከምዚ ትግበሩ ከምዚ ግበሩ ክብላኻ ከለውሲ ምስሉይነት እዩ። እሞ ተሓጒስካ ዶ? መንግስትኻ ዝወራዘየሉ ዘይብሉ መሊሱ ናይ በይኑ ወረጃ ክኾነልና እዩ። መንግስትና ደኣ እሞ ናይ ኣሜሪካ ይግድሶ ዋላ ናይ ኤሮፓ? በታ ናቱ መገዲ እዩ ዝኸይድ። ብኸምኡ እንድዩ ሓግዞም ዘይደሊ ኣሎ። ገለ እንተሓጊዞምኻ ካላስ ኣኺልካ። ሕሲሲ እናበሉ ነዚኦም እባ ፍትሕዎም፣ ነቲኦም እባ ኣንቀሳቕስዎም ክብሉኻ ጀመሩ። ሓገዞም ምስ ለመድካ ኸኣ ከምዚኣ እንተዘይጌርኩም ዘይንህበኩምን ኢና እናበሉ ይጥምዩኻ። ካብ ከምኡስ ስቕ ኢልካ ምጥማይ ይሓይሽ ሓቀይ? መንግስቲ ኸኣ ከም ድላዩ ይኣስር፣ ቀስ ኢሉ ኸኣ ሃገር ምምራሕ ይላመድ። ሃገር ምምራሕ ደኣ ቀደም ለሚዶምስ ነውለው እኳ ኣብዚ ብጺሖምና። መመሊሰ እንድየ እናረሳዕክዎ። ናበይ እሞ ኣብጺሖምና? በል ክርድኣካ፣ ናብ ዝለዓለ ብራኸ ክንነጥረሉ ናብ እንኽእል። ሕጂ እውን መንጠሪ ባይታ ዲኻ ትብለኒ? ክዳን ንስኻ ይርድኣካን እዩ። መንጠሪ ባይታ ምድላው እኮ ቀሊል ኣይኮነን። ደሓን ቀስ ኢሉ ክርድኣካ እዩ። ምዃን ኣብ 30 ዓመት ዘይተረድኣካ መዓስ ክርድኣካ እስኻ? በቃ ተዳኽመና ክትነብር ኢኻ እስኻ። ህውከት ኢኻ ወድኻ።